ኣብ ዶብ ኤርትራን ኢትዮጵያን ከባቢ ቡሬ ዝተወልዐ ተኹሲ ዝምልከት ብማስ ሜድያታት ኢትዮጵያ ዝወጽእ ዘሎ ሓበሬታ ዝምልከት፣ ከምኡውን ኣህጉራዊ ማዕከን ገንዘብ IMF ንኢትዮጵያ ዝህቦ ዝነበረ ልቓሕ ከቋርጾ ምዃኑ ሓቢሩ ኣሎ። ብዛዕባ እዚ ዝምልከት እውን ክንርኢ ኢና። ብጀካ እዚ መዕርፎ ነፈርቲ ዘጋጠመ ሓደጋ ዝምልከትን፣ ከምኡውን ቀዳማይ ሚኒስተር ካብ ስልጣኑ ብፍቓዱ ክወርድ ምድላዩ ዝምልከትን ካልእ ሕጽር ሕጽር ዝበሉ ሓበሬታታትን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምሩዋ። ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ፣ ኣብ ዩክሬን ንሩስያ ዝሓገዘ ኣሜሪካዊ ዜጋ ካብ ፑቲን ፓስፖርት ሩስያ ተቐቢሉ ዝብል ሓበሬታ እዩ። ክረምሊን ንወተሃደራት ዩክሬን ዕላማ ዝገበረ፣ ድሒሩ ድማ ንፍሉይ ሓይልታት ሩስያ ካብ ምብራቓዊ ዩክሬን ንምውጻእ ዝሓገዘ ኣሜሪካዊ ዳንኤል ማርቲድለ ካብ ሞስኮ ፓስፖርት ሩስያ ተቐቢሉ ኣሎ። ብጸብጻብ መንግስታዊ ቴሌቪዥን ሩስያ፣ ማርቲድለ ነታ ሓዳሽ ፓስፖርት ክቕበል እንከሎ ዘርኢ ምስሊ ዘርጊሖም ኣለዉ። ኣነ ዳንኤል ሪቻርድ ማርቲድለ ዝተባሃልኩ፣ ብወለንታይን ብንቕሓትን ዜግነት ፌደሬሽን ሩስያ ተቐቢለ ኣለኹ፣ ቅዋም ክሕሉ እምሕል ኣለኹ ብምባል፣ ሩስያ ገዛይ ጥራይ ዘይኮነት ስድራያ፣ ኣብ ሕጊ ጥራይ ዘይኮነ እውን ኣብ ልበያ ዘላ፣ ከምኡ ብምግባረይ ድማ ኣዝየ ሕጉስ እየ ብምባል ኣብ ቴሌቪዥን ሩስያ እዩ ተዛሪቡ ዘሎ። ማርቲደል ንካሜራ ቴሌቪዥናት ዝኸውን ናይ ሩስያ ፓስፖርት ኣልዒሉ። መንግስታዊ ማዕከናት ዜና ሩስያ፣ ማርቲድለ ብትእዛዝ ፕረዚደንት ቭላድሚር ፑቲን ዜግነት ከም ዝተዋህቦ ሓቢረን ኣለዋ። ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ብዛዕባ እዚ ጉዳይ ርእይቶ ክህብ ኣይደለየን። ንርእሱ ከም ክርስትያን ሚስዮናዊ ዝገልጻ ማርቲደል፣ ሓደ ካብቶም ንሩስያ ኣብ ዩክሬን ኣብ ዝገበረቶ ውግእ ዝደገፉ ሓያሎ ወጻእተኛታት ሓደ እዩ። ገለ ወጻእተኛታት ኣብ ውሽጢ ዩክሬን ንሩስያ ቁልፊ ሎጂስቲካዊ ደገፍ ከም ዝህቡ ዝፍለጥ እዩ። ናብ ካልእ ሓበሬታ፣ ሃገራዊ ማዕከን ገንዘብ IMF ንኢትዮጵያ ዝህቦ ዝነበረ ሓገዝ ከቋርጾ ከም ዝኽእል ኣጠንቂቑ ዝብል ሓበሬታ እዩ። IMF ስክፍታታትን ጸጥታን ዘይውሑስ ረድኤትን ከም ዓበይቲ ስክፍታታት ብምጥቃስ፣ ቁጠባዊ ሓገዝ ንኢትዮጵያ ክዕንቅፍ ከም ዝኽእል ኣጠንቂቑ ኣሎ። ኣህጉራዊ ማዕከን ገንዘብ IMF ትማሊ ኣብ ዘውጽኦ ጸብጻብ፣ ኣብቲ ትካል ብ3.4 ቢልዮን ዶላር ዝግመት ዝተናውሐ ልቓሕ መደብ ቁጠባዊ ሓገዝ ንኢትዮጵያ ምዕንቃፍ ከጋጥሞ ከም ዝኽእል ኣጠንቂቑ ኣሎ። IMF ኣብ 2025 ካብ ሓሙሽተ ኢትዮጵያውያን ሓደ ብስእነት መግቢ ወይ እውን ሰብኣዊ ሓገዝ ይሳቐ ከም ዘሎ ብምጥቃስ፣ ካብ ዝተፈላለያ ሃገራትን ትካላትን ዝወሃብ ሓገዝ ብሓያል ምንቁልቋሉ፣ ድኹም ኩነታት ጸጥታ እታ ሃገር ከም ቀንዲ ምኽንያት ውድቀትን ምዃኑ ጠቒሱ ኣሎ። ብጀካዚ፣ እቲ ትካል ኣብ ጸብጻቡ ናይ ወጻኢ ሸርፊ ወይ ጸሊም ዕዳጋ ንቁጠባዊ ሓገዝ ዕንቅፋት ምዃኑ እውን ኣመልኪቱ ኣሎ። ናብ ካልእ ሓበሬታ፣ ብመዓርፎ ነፈርቲ ኣሉላ ኣባ ነጋ መቐለ ሓደጋ ነፋሪት ኣጋጢሙ ዝብል ሓበሬታ እዩ። እዚ ትማሊ ረቡዕ ETAUZ ዝዓይነታ ነፋሪት ኢትዮጵያ ምሸት ሰዓት 7:52 ኣብ መዓርፎ ነፈርቲ ኣሉላ ኣባ ነጋ ክትዓልብ እንከላ እዩ ሓደጋ ኣጋጢምዋ ዘሎ። እታ ነፋሪት ክልተ ኣብረርቲ፣ ክልተ ሰራሕተኛታት ዝርከብዎም 49 ተጓዓዝቲ ሒዛ ካብ ኣዲስ ኣበባ ተበጊሳ ብመዓርፎ ነፈርቲ ኣሉላ ኣባ ነጋ ክትበጽሕ እንከላ ሰዓት 7:52 ቅልል ዝበለ ሓደጋ ከም ዘጋጠማ ሰራሕተኛ እቲ መዓርፎ ነፈርቲ ሓቢሮም ኣለዉ። ኣብ ጸጋማይ ክንፊ እታ ነፋሪት ሓደጋ ከም ዘጋጠማ ዝሓበሩ እቶም ሰራሕተኛታት፣ ክሳብ ሕጂ ብዘሎ ሓበሬታ ኣብ ልዕሊ ሰብ ዝወረደ ጉድኣት ከም ዘየለ እዩ ተሓቢሩ ዘሎ። ጠንቂ ናይቲ ሓደጋ ይጻረ ምህላዉ እውን ተጠቒሱ ኣሎ። ናብ ካልእ ሕጽር ዝበለ ሓበሬታ፣ ቀዳማይ ሚኒስተር ዩክሬን ካብ ስልጣኑ ተኣልዩ ዝብል ሓበሬታ እዩ። ቀዳማይ ሚኒስተር ዩክሬን ደኒስ ሸሚሃል ካብ ስልጣኑ ከም ዝወረደ ዝሓዘ ደብዳበ ናብ ቤት ጽሕፈት ፕረዚደንት ከም ዘቕረበ ተገሊጹ ኣሎ። ሸሚሃል ካብ ስልጣኑ ዝተኣለየሉ ፍሉይ ምኽንያት ኣይገለጸን ዘሎ። ይኹን እምበር፣ ኣብ ዝሓለፈ ፕረዚደንት ዘለንስኪ ኣብ ዝመጽእ ሰሙን ስልጣኑ ከም ዘሰጋግር ድሕሪ ምግላጹ እዩ እዚ ክውስን ተኻኢሉ ዘሎ። ናብ ካልእ ሓበሬታ፣ መበል 11 መድረኽ ቱር ዲ ፍራንስ ዝምልከት እዩ። መበል 11 መድረኽ ቱር ዲ ፍራንስ ካብ ትጽቢትና ወጻኢ ቮላቲስታት ክዕወትሉ ኢና ገሚትና ነርና። እንተኾነ ግን ካብ ትጽቢትና ወጻኢ ካብ መጀመርያ ክሳብ መወዳእታ መጥቃዕቲ ዝበዝሖ ስለ ዝነበረ፣ እቲ ውጽኢት እውን ካልእ ክኸውን ክኢሉ ኣሎ ማለት እዩ። ኣብ ናይ መበል 11 መድረኽ ዮናስ ኣብርሃምሰን እዩ ዕዉት ኮይኑ ዘሎ፣ ዕዉት ናይ መድረኽ ኮይኑ ዘሎ። ምስኡ ሃዲሙ ዝወዓለ ማውሮ ሸሚድ እውን ካልኣይ ብምዃን ቀዳማይን ካልኣይን እቶም ክልቲኦም ሃዲሞም ዝወዓሉ ቀዳማይን ካልኣይን ኮይኖም ኣሎ ማለት እዩ። ኣብ መወዳእታ እውን ቫንደርፑል ከርክቦም ጽዒሩ ነይሩ። ንእሽተይ ክተርፎ ከሎ ተወዲኡ ማለት እዩ። ስለዚ ሳልሳይ ካኒ ቫንደርፑል ብምዃን ተዓዊትላ ኣሎ ናይዛ መድረኽ እዚኣ ማለት እዩ። ኣብ መንጎ ዝነበረት 20 ነጥቢ ተውህብ እውን ዮናስ ኣብርሃምሰን እዩ እዚኣ እውን ተዓዊትላ ዘሎ። ክልቲኤን ዘን ናይ 11 መድረኽ ተዓዊትለን ኣሎ ዮናስ ኣብርሃምሰን። ቢኒ ኣብዚኣ 3 ነጥቢ እዩ ረኺቡ ዘሎ ኣብዛ መድረኽ እዚኣ። ስለዚ በዚ ናይ ሎማዓንቲ ውጽኢት ካኒ ኣብ ግሪን ጀርዚ ብዙሕ ለውጢ የለን። ሚላን ቀዳማይ ኣሎ ማለት እዩ ብ231፣ ቢንያም ካኒ ራብዓይ ኣሎ ብ154፣ ቫንደርፑል ሳልሳይ ስለ ዝወፀ ኣብዚ ቁሩብ ነጥቢ ረኺቡ ኣሎ፣ 156 እውን ደይቡ ኣሎ ማለት እዩ። ስለዚ ግሪን ጀርዚ ከምዚ ይመስል። ኣብ ብጫን ከምኡውን ጻዕዳ ማልያን ቤን ሄሊ ክሳብ ሕጂ ሒዝዎን ኣሎ። ኣብ ብጫን ጻዕዳ ማልያን ኣብ ክልቲኡ ይመርሕ ኣሎ። ኣብዚ ናይ 11 መድረኽ ካብ ዝነበሩ ዝተፈለዩ ነገር መውደቕቲ ናይ ታዴ ፖጋቻ ዝምልከት እዩ። ኣብ መወዳእታ ውሑዳት ኪሎ ሜተር ክተርፎ እንከሎ ታዴ ፖጋቻ ምስ ድሕሪት እግሩ ጎማ ናይ ካልእ ተቐዳዳማይ ተጋጭዩ ክወድቕ ክኢሉ፣ በይኑ ክወድቕ ክኢሉ ነይሩ። መውደቕቱ ደሓን ስለ ዝነበረ እውን ተሲኡ ነታ ዓባይ ጉጅለ ከርክባ ክኢሉ። ዓባይ ጉጅለ እውን ተጸቢያቶ እያ ማለት እዩ። በዚ ተርእዮ ሰንቢዶም ዝነበሩ ሓለፍቲ ክለብ UAE ቲም ኤሜሬትስ ንፍትሓዊ ውሳነ ናይታ ዓባይ ጉጅለ ኸኣ ብሬድዮ ከመስግኑ ተራእዮም ነይሮም። ኣብዚ ሎሚ ዝካየድ መበል 12 መድረኽ ኣዝዩ ተረርቲ ዓቐበት ዘለዎ 180.6 ኪሎ ሜተር ዝሸፈነ፣ ካብቲ ቅድሚ ሕጂ ዝነበረ እውን ዝበዝሐ ኪሎ ሜተር እዩ። ስለዚ ኣዝዩ ተረርቲ ዓቐበት ኣብ ናይ ኣንበሳ ዓቐብ ከምኡውን ብጫ ማልያ ብዙሕ ፍልልያት ክፈጥር ዝኽእል መድረኻት እዩ እዚ። ናብ ካልእ ሓበሬታ፣ ትማሊ ማስ ሜድያታት ኢትዮጵያ ብወገን ኤርትራ ወይ ካኒ ኣብ ቡሬ ከባቢ ተኹሲ ተሰሚዑ ብዝብል ሜድያታት ኢትዮጵያ ትማሊ ብብዝሒ ክዝርግሖ ውዒለን ኣለዋ። እዚ ትሪእዎ ዘለኹም ሜድያታት ልዕሊ 250፣ 230 ተኸተልቲ፣ 230 ሽሕ ማለት እዩ ተኸተልቲ ዘለዎም። እዞም ሜድያታት እዚኦም ኣብ ናቶም ቴሌግራም ከምኡውን ፌስቡክ ዝኣመሰሉ ዓበይቲ ቻነላት ወይ ብብዝሒ ኢትዮጵያውያን ዝኽተልዎ እዚ ዜና እዚ ክዝርግሖ ውዒሎም ኣለዉ። እዚ ካብ ዘሓበሻ ዝረኸብናዮ ምንጪ ብዝብል ወይ ከዓ ምንጪ ካብ ዘሓበሻ እዮም ጠቒሶሞ ዘለዉ። ዘሓበሻ ዝረኸብናዮ ምንጪ ብዝብል ነዚ ከም ዜና ትማሊ ክዝርግሖ ውዒለን ኣለዋ ማለት እዩ። ወይ ከዓ እቲ መጀመርያ ነዚ ዝዘርግሖ ኻኒ ዘሓበሻ እዩ ነይሩ ማለት እዩ። ስለዚ እዚ ዜና እዚ ናይ ሓሶት ዜና ምዃኑ ኻኒ ብክልል ዓፋር ወይ ፖሊስ ክልል ዓፋር ትማሊ ነዚ ዘሓበሻ ዝዘርግሖ ግብረ መልሲ ሂብሉ ኣሎ። ፖሊስ ክልል ዓፋር ኣብ መግለጺኡ ዘሓበሻ ዩቲዩብ ሜድያ ዝተባህለ ኣብ ዶብ ኤርትራን ኢትዮጵያን ኣብ ከባቢ ቡሬ ዝተወልዐ ተኹሲ ኣሎ ወይ ካኒ ተኹሲ ተሰሚዑ ዝበሎ ናይ ሓሶት ምዃኑ፣ ዝተወልዐ ተኹሲ የለን ወይ ዝተሰምዐ ድምፂ ናይ ተኹሲ የለን ብምባል እዩ ገሊጽዎ ዘሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።